ገያሺት ልቢ፣ ተኸታታሊት ልብወለድ ዛንታ። ደራሲ ቢንያም ፍስሃጽዮን። ተራኺ ተስፊት ገብረሚካኤል። መበል 46 ክፋል። ጸላም ዝወሓጦ ምሸት፣ ወርሒ ኣሰር ህላውነታ ክትሕብር ጥራይ ካብ ማዕጺድ ንላዕሊ ቀጢና ኣብ ሰማይ ትረአ ነበረት። ከዋኽብቲ ናይ ወላዲቶም ወርሒ ምህሳስ ሓጊዝዎም ኣብ ሰማይ ምሊሕ ምሊሕ ክብሉ ይረኣዩ። እስራኤልን ካርመልን ኣብ መካበብያ ፑሽኪን ኣብ ዝርከብ ደንደስ ተቐሚጦም ንወርሕን ከዋኽብትን እናቋመቱ ጉጅም ይብሉ ነበሩ። እቲ ዝነፍስ ዝነበረ ዝሑልን ባህታ ዝፈጥርን ኣየር ንኽልቲኦም ክቀራረቡን ብሙቐቶም ፉሕታ ከናድዩ ሓገዙ ኣይበቐቐን። ወርሒ ዶ ዝያዳ ትምስጠኪ ከዋኽብቲ? ሕቶ በገሰ እስራኤል፣ ኣዒንቱ ናብ ሰማይ ኣንቃዕሪሩ። ካርመል ኣብ ጸላም ዘንጸባርቕ ኣስናና ከፊታ ክምስ በለት። ካብ ወርሕን ከዋኽብትን መኖም ከም ዝምስጣ ሓሲባ ክትምልስ ኣዒንታ ናብ ሰማይ ለኣኸት። እንዴ፣ ሓሲበሉ ይፈልጥኒ፣ በለት መልሲ ምስ ሰኣነት እናሰሓቐት። ንተፈጥሮ ክትዕዘቢ ባህጊ ኣለኪ ዶ ካርመል? ኣንታ ኣነ ሕቶታት ኣይፈቱን እየ፣ እሞ ድማ ከበድቲ ሕቶታት። ሕፍረት ኣንጸባረቐት። ህይወት ሕቶን መልስን ምዃና ዘንጊዕክያ ኣለኺ ማለት እዩ። ድሕሪ ምባል ኣዒንቱ መጋረጃ ጸላም ቀንጢጠን ዝሪኣ ክመስላ ኣብ ገጽ ካርመል ዓለባ። ፍቕሪ ፈቲንኪ ትፈልጢ ዲኺ? ዝያዳ ተጎዝጒዙ ሓተታ። ኣይፈልጥን እየ፣ ኢላቶ ሰሓቐት። ዘይምፍታን ደኣ የስሕቕ ድዩ? ብሕቶኻ ኣይኮንኩን ስሒቐ። ክትስሕቒ እንከለኺ ኣዚኺ ተባሃጊት ኢኺ። ትውለድ ዘላ ጸሓይ ኢኺ ትመስሊ። ጸሓይ ክትውለድ እንከላ ኣስተውዒልክላ ትፈልጢ ዲኺ? ከባቢኣ ብሕብራዊ ቀለም ሰሊማ፣ መጻእኩ ክትብል እንከላ ኣዝያ መሳጢት እያ። ክትፋኖ እንከላ እውን ከምኡ ፍሉይ ጽባቐ ኣለዋ። የቐንየለይ። ጽቡቓት ኣዋልድ ናይ ሓጎስ ምንጪ እየን ክበሃል ሰሚዕኪ ትፈልጢ ዲኺ? ብልሳን ደረስቲ ድዩ? ብልሳን እቶም ጽብቕቲ ዝረኸቡ ደቂ ተባዕትዮ እምበር። ኣንታ ክንደይ ትዛረብ ኢኻ? ጽብቕቲ ኣፍቃሪት ዘላቶ ወዲ ተባዕታይ፣ ለይትን ቀትርን ናይ ሓጎስ ምንጪ ካብ ልቡ ናብ መላእ ኣካላቱ ክውሕዝ እዩ ዝስምዖ። ኣነ እውን ልክዕ ከምኡ ሓጎሰይ መግለጺ ስኢነሉ ኣለኹ። እዋይ እስራኤልሲ! ብኣድናቖት ጠመተቶ። ኣቐዲምካ ብጽሑፋትካ ጸለለል ከም ዘየበልካኒ፣ ሕጂ ድማ ኣጸቢቕና ከይተላለና ብቓላትካ ኣብ ተመስጦ ከተእትወኒ ትፍትን ኣለኻ። ከመይ ዲኺ ትሓስብኒ ኔርኪ? ከመይ ማለት? ማለት ዶ? ኣብ ሓሳብኪ ብጽሑፉ ዝነበረ እስራኤልን ሕጂ ብኣካል ትርእይዮ ዘለኺ ከመይ ተነጻጽርዮም? ብጽሑፍካ ደኣ ፈጣሪ ትመስለኒ ኔርካ። ብዘይ ቀልዓለም ብሰሓቕ ተንፈኽፈኸት። ሕጂኸ ናብ ሰብ ለዊጥክኒ? እዋይ ትዕድለይ። ንሱ እውን ሰሓቐ። እንቋዕ ጸሓፊ ኾንኩ። ጸሓፊ እንተ ዘይነብር ኣይምተራኸብናን። እቲ ሕማቕ ነገሩ ኖህ ብዓይኒ ፍቕሪ ይጥምተኪ ምዃኑ እዩ። ንዓኻ እውን ሎኤስ እትበሃል ብዓይኒ ፍቕሪ እትጥምተካ ጓል ኣላ ምሽ? ዘልዓሎ ርእስቲ ጽቡቕ መእተዊ ስለ ዝኾና፣ ከመይ ኢለ ክነግሮ እየ ዝብል ስክፍታ ፈጢሩላ ዝነበረ ጉዳይ ክትዛረበሉ ትብዓት ረኸበት። እንዴ፣ እንታይ ከም ዝብል ኣይፈልጥን እየ። ኣብ ቅድሚ ካርመል ግና ክንዲ ፍረ ኣድሪ ክሕሱ ኣይደልን እየ። ምኽንያቱ ኣብ ቅድሚ ከም መላእኽቲ ዝሕሰቡ ሰባት ዝሕሱ ሰብ እንትርፎ ውርደት ካልእ ስለ ዘይረክብ። ብምባል ንገለ ካልኢታት ከም ዝሓስብ ዝም በለ። ሎይስ ኣብ ሓደ እዋን ዓርከይ ዝነበረት እያ። ዋእ፣ ዓርክኻ ድያ ኸኣ? ሰንበደት ካርመል። ከምኣ ኣብ ልዕሊ እስራኤል ናይ ዓይኒ ፍቕሪ ዝሓዛ እምበር ብዕርክነት ዝዘሩ ኣይመሰላን። እንታይ ደኣ ሰንቢድኪ? ስክፍታ ሓዲርዎ ሓተታ። ስንባደኣ ካብ ልክዕ ንላዕሊ ኣብ ስግኣት ሸሚምዎ እዩ። ስለምንታይ ነገርክዋ ዝብል ስምዒት ድማ ሓደሮ። ዓርክኻ ዝነበረት ኣይመሰለንን። እሞ ሓቀይ ዓርከይ እዩ ክትብለኒ? ከይሓሰበቶ መርድእ ኣስምዓቶ። እንታይ ዓርከይ ማለት? ካብ እንፈላለ ኣዋርሕ ኮይኑ ኣሎ። ኣጋኒኑ ሓበራ። ስምዒ እሞ ካርመል፣ ከመይ ገይረ ንሳ እንከላ ዓርከይ ንዓኺ ብፍቕሪ ክጥምት? ንሱ ደኣ ከምኡ ዝገብሩ ኣለዉ እንድዮም። እመንኒ፣ እመንኒ፣ ክንሰማማዕ ስለ ዘይከኣልና ኣቐዲምና ተፈላሊና ኢና። ሎይስ ከም ሰብ ጽቡቕ ባህሪ የብላን። ዘፈላለየና ምኽንያት ናጽነት ዘይትህብ ብምዃና እዩ። ኣነ ከም ጸሓፋይ መጠን ምስ ብዙሓት ሰባት ከዕልልን ክቋጸርን እኽእል እየ። እዚ ብዓይኒ ሎይስ ፍጹም ቅቡል ኣይኮነን። ስለምንታይ እያ ግና ምስ ሰብ ክትቋጸር ዘይትደሊ? ኣብ ምንታይ ኣተኲርካ ዝግበር ቆጸራ እዩ ባህ ዘይብላ? ንስኻኸ ንዓኣ ዘጠራጥር ተግባር ከይትገብር ማዕረ ክንደይ እሙን ኔርካ? እስራኤል እቲ ንቕንዕንኡ ዝፍትን ተደራራቢ ሕቶ ርእሱ ኣናወጾ። ምሉእ ብምሉእ ነብሱ ተኸላኺሉ ዝዛረቦ ዘረባ ድማ እሙን ከም ዘይገብሮ ገመተ። ግዜ ክወስደልና እዩ ካርመል። ሃደመ። ብዘይካ ከምኡ ጌርካ ምህዳም ካልእ ኣማራጺ ኣይነበሮን። እሞ ንስኻ ትብሎ ሰሚዐዮ ኣለኹ። ናታ ርእይቶ ንምስማዕኸ ተፍቅደለይ ዲኻ? ብቐሊሉ ሕራይ ክብለሉ ዘይክእል ሕቶ ኣቕረበትሉ። ኣነ ብወገነይ ጽቡቕ ጠባይ ስለ ዘይብላ፣ ንስኺ ትመስሊ ቆንጆ ክትረኽብያ ባህ ክብለኒ ኣይኮነን። ግድን ክረኽባ'የ ትብሊ እንተኾንኪ ግና ጸገም የብለይን። ተሰማሚዕና እንተኾይንና ኣብዚ ይኣኽለና። ካልእ መዓልቲ ናትኪ ጉዳይ ኣልዒልና እውን ክንዘራረብ ኢና። ካብ ዝተቐመጦ ብድድ በለ። እስራኤል ክትንስእ እንከሎ፣ ከምቲ ፈለማ ክራኸቡ እንከለዉ ዝተሰምዖ ናይ ሓጎስ ስምዒት ይስምዖ ኣይነበረን። ካርመል ብቐሊሉ ኣብ መጻወድያኡ ዝኣተወት እኳ መሲልዎ እንተነበረ፣ ድሕሪ ዝተለዋወጥዎ ዕላል ግና ከም ዝሓሰቦ ከም ዘይኮነሉ ኣረጋገጸ። ሃይለን ዮዲትን ድሕሪ ዝፈጠርዎ ሓያል እምባጋሮ፣ ንፈለማ እዋን ተራኺቦም ብዛዕባ ዘጋጠሞም ጸገም ከዕልሉ ተሰማሚዖም ኣብ ሓደ ካፈ ብቖጸራ ተራኸቡ። ዮዲት ንሃይለ ምስ ረኣየት፣ ቅድሚ ሰላምታ ምቕራባ ንብዓት እዩ ስዒርዋ። በጃኺ፣ ኣብ ካፈ ኢና ዘለና። ሃይለ ንብዓት ናይ ዮዲት ሃንደበት ኮይንዎ ኣብ ጽፍሩ ክኣቱ ደለየ። ዘጋጠመኪ ጸገም ሰሚዐዮ ኣለኹ። ንዕኡ ክንፈትሕ ኢና ድማ ተራኺብና ዘለና። ለኪምካኒ ሃይለ። ምንባዕ ቀጸለት። ሃይለ ንብዓት ናይ ዮዲት ንከርሱ ብሓዘን ገላበጦ። ኣብቲ ዝነበሮ ካፈ ዝግልገሉ ሰባት ኣተኩሮኦም ናብኦም ከይገብሩ ብስክፍታ ሰሰሪቑ ጠመቶም። እንተኾነ ዝተገደሰሎም ስለ ዘይነበረ ብከፊል እፎይታ ተሰምዖ። በጃኺ ዮዲት፣ ኣቓልቦ ሰባት ኣይትስሓቢ። ተማሕጸና፣ ንብዓታ ከይርኢ ዝደለየ ክመስል ርእሱ ናብ መሬት ኣድኒኑ። ካርመል ካብ ስራሕ ኣባሪራትኒ እያ። ብሓያል ስምዒት ተደፊኣ ሓበረቶ። እዚ ኩሉ ድማ ብሰንክኻ እዩ። ምኽርኻ ምስማዕ መቕጻዕቲ እዩ ስዒበለይ። እንታይ እዩ እቲ ጸገም? እቲ ምኽንያት ምሉእ ብምሉእ ኣነ ክኸውን ኣይክእልን እዩ። ኣብ ልዕሊ ካርመል ዝገበርክዮ በደል ክህሉ ነብስኺ ፈትሺ። እንታይ በደል ክገብር? ብንብዓት ዝቐይሓ ኣዒንታ ተኸለትሉ። ብሰንኪ እቲ ምሳኻ ዘለኒ ርክብ እያ ኣባሪራትኒ። ብፍላይ ንዘፍቅራ ወዲ ምሳኻ ኮይነ ከም ዝተሓባበርክዎ ምስ ፈለጠት፣ ትብሎን ትዛረቦን ኣይትፈልጥን እያ። ሃይለ ርእሱ እናነቕነቐ ፈዘዘ። ንዮዲት ዝሕግዘሉ እንኮ መንገዲ ንካርመል ረኺቡ ምልማን ምዃኑ ኣይሰሓቶን። እንተኾነ፣ ከመይ ገይሩ ደፊሩ ገጻ ከም ዝርኢ ኣይፈለጠን። እሞ ኣነ እንታይ ክሕግዘኪ እኽእል? ኣረድኣለይ። ኮነ ኢለ ንካርመል ክብድል ዝገበርክዎ ከም ዘይኮነ ንገረለይ። ከምኡ ኢልካ እንተ ሓቢርካለይ፣ ናብ ስርሐይ ክትመልሰኒ እያ። እንታይ ኢኺ ብዛዕባ ነብስኺ ጥራይ ትሓስቢ? ቀው ኢሉ ጠመታ። ምሳይከ ፍቕሪ ኣለዋ ዝበለኪ ኣሎ ድዩ? ካባኺ ንላዕሊ ምሳይ ከቢድ ጽልኢ ኣለዋ። ምሳኻስ ምኽኒት እኳ ሃልዋ፣ እቲ ደብዳበ ክተብጽሓላ ትተሓጋገዞ ዝነበርካ መንእሰይ ይኸፍለካ ነይሩ እዩ። ኣነ ግና ንዓኻ ክብል እየ ኣብ ጸገም ወዲቐ ዝርከብ ዘለኹ። እዚ ሓቂ ኣይኮነን ድዩ? እዋእ፣ ኣንቲ እንታይ ኢኺ ኣልዕል ኣቢልኪ ትዛረቢ? ሃይለ ብቑጥዐ ኣንጸርጸረ። ኣበይ ርኢኽዮ ክኸፍለኒ? ይኸፍለካ ነይሩ ትብሊ? ሓደ መዓልቲ ከምኡ ዶ ኣይበልካንን? ሃይለ ምሉእ ብምሉእ ክኽሕድ ስለ ዝደለየ ኣፉ ብኢዱ ዓቢሱ ጠመታ። ኖህ ናይ ሻሂ ይህቦ ምንባሩ ዝኽሕድ እኳ እንተዘይኮነ፣ ንዮዲት ክነግራ ግና ፈጺሙ ኣይዝክሮን እዩ። በዚ ምኽንያት ዝረኸበቶ ሓበሬታ ካበይ ከም ዘምጽኣቶ ኣብ ጥርጣረ ሸመሞ። ምናልባሽ ምስ ኖህ ርክብ ዶ ነይርዋ ኸውን? ኣነ ፈጺመ ከምኡ ዓይነት ዘረባ ኣይተዛረብኩን። እዛ ጓል ጥዕይቲ ኣይኮነትን። ብዓይኒ ጥርጣረ ጠመታ። ስምዒ ዮዲት፣ እዚ ጉዳይ ካልእ መልክዕ ኣይተትሕዝዮ። ኣነ ንካርመን ረኺበ ብዛዕባ ንጽህናኺ ክሕብራ እየ። ንስኺ ድማ ካልእ ትሕግዝኒ ነገር ክህሉ እዩ። ድሕሪ ሕጂ ኣነ ኣብ ጉዳይካ ኣይኣቱን እየ። እንታይ ከ ክደግም ትደልየኒ ኣለኻ? እንታይ ዶ ረኺበ? ትርእየኒ እንዲኻ ዘለኻ ካብ ስራሕ ተባሪረ። ኣቲ ትም ኢልኪ ካብ ገነት ኤዶም ከም ዝተባረርኪ ጌርኪ ትዛረቢ። ከይወደአት ኣቋረጻ። ስራሕ እንተወጻእኪ ኣብዛ ሃገር ካርመል ጥራይ ድያ ስራሒት ዘላ? ጥዕና ጥራይ ይሃልኺ እምበር ስራሕ መሊኡ እዩ። እሞ ስራሕ ካብ ዝወጽእ ደኣ ሳልሰይ እንደ ገይረ ዘለኹ። እንታይ ደኣ ዘይትረኽበለይ? ምስ ስራሕ እምበር ምስ ካርመል ዶ ፍቕሪ ኣለኒ እዩ? ምሳይ ትሰርሒ እንተኾንኪ ከስርሐኪ እኽእል እየ። እንታይ ተስርሐኒ? ኣነ እንታይ ድየ ዝሰርሕ ዘለኹ? ዋ! ሰሓቕን ሕርቃንን ተሓዋወሳ። ኣነስ ምሳኻ ክሰርሕ? ኣንታ ንስኻ ክንደይ ትደፍር ኢኻ? ንፋስን ጸሓይን እንተተዋዕኹ እንታይ ትረክብ? ኣንታ ሓፍትና፣ እንታይ ኢኺ ስራሕ ተማርጺ? እንጌራ ስራሕ ንዒቕካ ኣይመጽእን እዩ። ከምቲ ሙሴ ዝረኸቦ ማና ኮይኑ እውን ካብ ሰማይ ኣይወርድን እዩ። ሰብ ጽዒሩን ተኸላቢቱን እዩ እንጌራ ዝረክብ። ከምኡ ጌርካ እኳ ተረካባይ ኣይኮነን። እሞ እንታይ ኢኻ ትብለኒ ዘለኻ? ኣዒንታ ተኸለትሎ። ስራሐይ ንጓል ይኸውን ዲኻ ትብለኒ ዘለኻ? መጻንሒ ይኾነኪ። ስራሕ ስለ ዝለመድኪ ኮፍ ካብ እትብሊ መጻንሒ ይኮነክን? ይትረፈኒ ትብሊ እንተኾንኪ ድማ ዝበልክዮ ይኹን። ይትረፈኒ። ግርጭ ኢላ መለሰትሎ። ኣብ መንጎ ክልቲኦም ስቕታ ነገሰ። ዮዲት ኣብ ዝኣዘዘቶ ሻሂ ከተድህብ እንከላ፣ ሃይለ ድማ ዝነበርዎ ካፈ ከም ዝመሰጦ ኣዒንቱ ኣብ መናድቑ የኹልል ነበረ። ዮዲት ካብ ስራሕ ካብ እትባረር ንደሓር፣ ሜራብ ከም ካልኣይቲ ሰራሕተኛ ብምዃን ንሓብታ ትተሓጋገዛ ነበረት። ካርመል ሓንሳብ ባ ሰዓብኒ። ሓደ መዓልቲ ሜራብ ንሓብታ ተዳህያ ንውሽጢ ክፍሊ ሓለፈት። ደሓን ዲኺ? ካርመል ድሕሪ ምስዓብ ዘቕረበቶ ሕቶ ነበረ። ደሓን እየ። ካብ ሰናይት ፍንትት ክንብል ስለ ዝደለኹ እየ። ኣብ ቅድሚኣ ዝጸንሓ ኮፍ መበሊ ስሒባ ብምቕማጥ፣ እዚ ስራሕ ኣነ ፈጺመ ዝኽእሎ ኣይኮንኩን ካርመል ሓብተይ። ሰሙን ከይሰራሕኪ ከምኡ ትብሊ ኣለኺ? ካርመል ናይ ሓብታ ዘረባ ቅጭ ኣምጽኣላ። ግዜኺ ሻሂ ኣብ ምስታይ ጥራይ ዲኺ ከተሕልፍዮ ትደልዪ? እዚ ስራሕ እዚ ንሕና ኮይንና ኢና ረኺብናዮ ዘለና። ባባ ደኺሙን ረሂጹን ዘጥረዮ ብቐሊሉ ዘይርከብ ንብረት ምዃኑ ኣይፈለጥክን ኣለኺ። ጽባሕ ንግሆ ድማ ንዓና ኮይኑ ንኻልኦት ኣዝማድና እውን ዝኸውን ትካል እዩ። ባባ ከጥርዮ ከሎ ዘይተጸገመስ ንሕና ንምክያዱ ክንጽገም? እንታይ ኮንኪ እስከ ሕጂ? እታ ጓል ትመለስ ናብ ስራሓ። ዝተሓተተቶ ገዲፋ ዘይተሓተተቶ መለሰት። እዋእ! ሰንበደት ካርመል። ንስኺ ስራሕ ከተቋርጺ ምድላይኪ ከይኣክልስ ንዘውጻእክዋ ሰብ ድማ ከተምጽእ ክትመልስለይ? ምውሓጥ ዝኣበያ ካርመል ኣንጸርጸረት። እንታይ ጌራ ድየ ሰጒገያ? ክትፈልጢ ንዝበደለት ሰራሕተኛ ትመለስ ክትብልኒ ኣይትኽእልን ኢኺ። ካርመል፣ ንስራሕና እምበር ንዓኣ ሓልየ ኣይኮንኩን። ካብ ሓድሽ ሰራሕተኛ ምቑጻር ድማ ምሳኻ ዝነበረ ኣጠንቂቕካ ከተስርሖ ዝሓሸ እዩ። ምኽንያቱ ባህሩ ትፈልጦ ስለ ዝኾንካ። ንዮዲት ድማ ክንዳኺ ደኣ ኣይከውንን እምበር ፈልጣ እየ። ሓቲተ ከም ዝተረዳእክዎ ድማ ውልቃዊ ጉዳያ ንዓና ዝምልከት ኣይኮነን። እንታይ ኢኺ ትብሊ ዘለኺ? ነደረት ካርመል። ብዛዕባ ዘይትፈልጥዮ ነገር ኣይትዛረቢ። ብውልቃዊ ጉዳያ ድየ ሰጒገያ? ቀንዲ ምኽንያት መስጎጊኣ ምስ ሰናይት ሰላም ክትገብር ስለ ዘይከኣለት ጥራይ እዩ። እቲ ካልኣይ ድማ ምስቲ ደብዳበ ዝጽሕፈለይ መንእሰይ ትተሓባበር ብምዃና ኣብ ገዛይ ጸላእተይ ክትዕቆብ ከፍቅድ ኣይክእልን እየ። እስከ ሕስብ ኣብልዮ። ምሳይ ንዓመታት ከም ዘይሰርሐት ምስ ጓና ክትተሓባበር ጽቡቕ ድዩ? እንታይ ኢኺ ትብሊ ዘለኺ? ሜራብ ዘይፈለጠቶ ስለ ዝሰምዐት ሰንበደት። ኣበይ ረኺባቶ ደኣ ተሓባቢራቶ? ኣነስ በሊ ከምኡ ይመሰለንን። ርእሳ እናነቕነቐት ነዊሕ ሓሰበት። ጸገም ናይዛ ሱፐርማርኬት ግና እዚ ተሓቢኡ ደብዳበ ዝጽሕፈልኪ ሰብ እዩ። መልእኽቱ ክሰድድ ካብ ዝጅምር እዩ ተኸሲቱ። ንሱ ምስ ናኦድ ዝነበረኪ ዝምድና ከም ዝልሕልሕ ገይሩ። ንሱ ብቐጻሊ ከም ትሓርቂ ይገብረኪ ኣሎ። ንሱ ናኦድ ባዕሉ ዝፈጠሮ እዩ። ኮለፈታ። ቀንዲ ጸገሙ ድማ እቲ ክብለኒ ዝደሊ ከም ኣፍቃሪቱ መጠን ብቐጥታ ንዓይ ክብለኒ ስለ ዘይክእል እዩ። ንኣብነት ንዓኺ ብተደጋጋሚ ይድውለልኪ ምንባሩ ሓቢርክኒ ነይርኪ። ምቕባል ስለ ተኣብዮ ከምኡ ከም ዝገብር እዩ ግና ዝዛረብ። ሓሳዊ ኮይኑ። በለት ብስምዒት። ካርመል ሓብተይ፣ ርኢኺ? በለታ ቀው ኢላ እናጠመተት። ኣብ ልዕሊ ናኦድ ሓዲሩኪ ዘሎ ጽልኢ ክግንፍለኪ ጀሚሩ። እስከ ሓንቲ ሕቶ ክሓተኪ። ዘረባኣ ኣቋሪጻ ጠመተታ። ንስኺ ድማ ኩሉ ግዜ ዘምጽኣኪ ገዲፍኪ ናብ ዘየምጽኣኪ ክትኣትዊ ኢኺ ትደልዪ። ብጉዳይ ዮዲት ክንዘራረብ ኢኺ ጸዊዕክኒ መስለኒ። ሕራይ በሊ፣ ናይ ናኦድ ንኻልእ ግዜ ይኹነልና። ዮዲት ኣዝያ ስለ ዘደንገጸትኒ እያ ክዛረበኪ ተገዲደ። ብቐዳማይ ደዊላ ንካርመል ለምንለይ፣ ዝሕዞን ዝጭብጦን ጠፊኡኒ ብምባል ተማሕጺናትኒ። ሰብ ዝበልዖ የብለይን እንተኢሉካ ሰብኣውነትካ ይፍተን እዩ ካርመል ሓፍተይ። ከምኡ ምስ በለትኒ ንብዓት እዩ መጺእኒ። ካርመል ሓፍተይ፣ ንሕና ከምኡ ኣይኮናን። ናይ ካልእ ኣይፈልጥን። ስድራና ግና ንዝተጸገመ ክንድንግጽ፣ ንዝሰኣነ ክንሕግዝ ከም ዘለና እናሓበሩ እዮም ኣዕብዮምና። ሰብ እንተበዲሉ ተመጣጣኒ መቕጻዕቲ ዘይግብኦ ኣይኮነን። መቕጻዕቲ ድማ ደረጃታት ኣለዎ። ንሰራሕተኛኻ ሃንደበት ብንቁር ኣቢልካ ካብ ስራሕ ኣይትሰጎን ኢኻ። ዮዲት ከምኡ እያ ትብል ዘላ። ካርመል ዝን ኢላ ሓሳባት ኣውረደትን ኣደየበትን። ኣዕሚቓ ድሕሪ ምስትንፋስ ድማ፣ ክትብልዮ ዝጸናሕኪ ጌጋ የብሉን ሜራብ። ኣነ እውን ጨካን ከም ዘይኮንኩ ትፈልጥኒ ኢኺ። ገለ ሰባት ግና ንርህራሄኻ ከም ዋልታ መተግበሪ ክፋኦም ዝጥቀሙሉ ኣለዉ። ርህሩህ ስለ ዝኾንካ ባህርኻ ከም መሸፈኒ ቆጺሮም ድላዮም ይገብሩ። ከጥፍኡና ንዝብገሱ ሰባት ብሰንኪ ዘለና ሰብኣውነት ሸለል ንብሎም እንተኾይንና፣ እቶም እንጠፍእ ባዕላትና ኢና። ዝኾነ ኮይኑ ሓንሳእ ትቀጻዕ እሞ ብድሕሪኡ ከም ትምለስ ክገብር እየ። የቐንየለይ ካርመል ሓፍተይ። ካብ ዝተቐመጠቶ ተንሲኣ ሰዓመታ። ንስኺ ድማ ስራሕ ፍተዊ። ዮዲት ትመለስ ኣይትመለስ፣ እዚ ትካል ናይ ኩልና ምዃኑ ኣሚንኪ ክምዕብልን ኣብ ዝለዓለ ክበጽሕን ኣእምሮኺ ኣፍስስሉ። ንእግረ መንገዳ ምኽራ ለገሰት። እስራኤል እምቢ ክብል ዓቐብ ስለ ዝኾኖ እምበር፣ ኣብ ቦታ ቆጸራ ተረኺቡ ንዛይድ ክረክብ ድሌት ኣይነበሮን። ዛይድ ግና ኣብ ልዕሊ እስራኤል እምነት ስለ ዝነበራን ከም ቀደሙ ኣሎ ኢላ ስለ ዝሓሰበትን፣ ኣብ ቦታ ቆጸራ ቅድሚ 10 ደቓይቕ ተረኺባ ትጽበ ነበረት። 10 ደቓይቕ ነዊሕናኒ እናበለት ግና፣ እስራኤል ተወሰኽቲ 10 ደቓይቕ ስለ ዝደንጎየ፣ ኣስታት 20 ደቓይቕ ክትጽበ ተገዲዳ ነበረት። ይቕሬታ ግበርለይ፣ ደንጉየኪ። እስራኤል ኮፍ ከይበለን ሰላምታ ከየቐደመን ይቕሬታ ክሓትት ተሰምዐ። ዛይድ ቀዲማቶ ኣብ ቦታ ቆጸራ ክትርከብ ፍጹም ኣይሓሰቦን። ደሓን ንበር ጥራይ። ዛይድ ናይ ውሽጣ ውሽጣ ጌራ ክቕመጥ ሓበረቶ። የሸግረካ ከም ዘለኹ ይርድኣኒ ኣሎ። ስክፍታኣ ገለጸት። እንተኾነ ናይ ሓወይ ጸገም ዘይትስሕቶ ኣይኮንካን። ወትሩ ዘተሓሳስበኒ ድማ ንሱ እዩ። ኣብ መጻኢ ኣብ ምንታይ እዩ ክወድቕ እናበልኩ ክድቅስ ኣይከኣልኩን። መጻኢ ካብ ኢድ ኩልና ወጻኢ ስለ ዝኾነ ብዙሕ ከተሓሳስበኪ ይግባእ። ድሕሪ ምባሉ ቁሩብ ሕስብ ኣቢሉ፣ ኣብ ክንዲ ኖህ ደጋጊምኪ ክትሽገሪ ድማ ጽቡቕ ኣይኮነን። ምኽንያቱ ነቶም ድቁሳትን ገና ክበራበሩ ፍቓደኛታት ንዘይኮኑ ሰባት ክንጭነቕ እንከለና ርህራሄና ዘይኮነ ዕሽነትና እዩ ዝረኣየኒ። ሰብ ባዕሉ ብዘምጽኦ ጸገም ክጭነቕ ዘለዎ ባዕሉ እዩ። ከመይ? ዛይድ ኣበሃህልኡ ኣይተረድኣን ጥራይ ዘይኮነ፣ ካብ ልቢ ዝብሎ ዝነበረ ኮይኑ እውን ኣይተሰምዓን። ካብኡ ንላዕሊ ንስኺ ክትጭነቒ የብልክን እብለኪ ኣለኹ። ናይ ፍቕሪ ጉዳይ ናይ ክልተ ተጻመድቲ ጉዳይ እዩ። ሓደ ሰብ ናብ ዝደለዮ ዝዝውሮ ስቴርሶ ኣይኮነን። ፍቕሪ ከም ቆልዓ እንተኾይኑ፣ እቶም ተጻመድቲ ድማ እንተሸምጊሎም ክኣልይዎ ኣይክእሉን እዮም። ናይ ካርመልን ኖህን ድማ ክእለይ ዘይክእል ኣረግቶት ዝሓዝዎ ፍቕሪ ኮይኑ ይስምዓኒ። ብምባል ጠመታ። ዛይድ ሽዑ እውን ኣብ ዝተደናገረ ስምዒት ተሸሚማ ከም ዝነበረት ዝተኣስረ ገጻ ይሕብር ነበረ። ልባ እውን እንታይ እዩ ዝብለኒ ዘሎ? ትብል ነበረት። ካርመል ብኣካል ረኺብክያ ስለ ዝኾንኪ ኩነታታ ምሕባር ኣየድልየክን እዩ። ቀጸለ እስራኤል ረብሕኡ ከቐድምን ንካርመል ናቱ ክገብራን ይሓስብ ብምንባሩ። ስለዚ ኖህ ኣብዚ ሕጂ ሰዓት ንከንቱ እንተደኸመ ትርጉም ዘለዎ ኮይኑ ይስምዓንን። እዚ ዘረባይ ምናልባሽ ዘይተጸበኽዮ ክትኾኒ ትኽእሊ ኢኺ። ናይ ዛይድ ምዕናት ስክፍታ ፈጢሩ ክናዘዝ ቀሰቦ። እንተኾነ ገምጊመ እዛረብ ስለ ዘለኹ ክትቕበልዮ ጥራይ እዩ ዘለኪ። ኩልና ደኺምና ፍረ ክንረኽበሉ ኣይከኣልናን። ኣብ ፍረ ዘይብሉ ካብ ምምልላስ ድማ ካልእ መፍትሒ ምንዳይ ይምረጽ። እስራኤል ሃንደበት ዝተቐየራ ዛይድ ከም ዘይትፈልጦ ኣዒንታ ኣፍጢጣ ትጥምቶ ነበረት። እዚ እትብሎ ዘለኻ ሓቂ እንድዩ። ኖህ ግና ክሰምዓና ዝኽእል ኮይኑ ይስምዓንን። ንስኻ እውን ካባይ ንላዕሊ ስለ ትፈልጦ ዝጠፍኣካ ኣይኮነን። ግደፋ ምባል ቀሊል ዝመስል እኳ እንተኾነ፣ ብኣጠማምታ ኖህ ግና ሓደጋ ክህልዎ እዩ። ምኽንያቱ ብዘይ ብኣኣ ህይወት ከም ዘይብሉ ንነብሱ ኣእሚንዋ እዩ። ስግኣታ ሓበረቶ። እቶም ዘየለዉ ፍርሂ ክቆጻጸሩና እንተገዲፍናዮም፣ ንዘለኣለም ምሳና እዮም ዝነብሩ። ፈጺሞም እውን ኣይለቁናን እዮም። ፍርሂ ዝቆጻጸሮ ሰብ ድማ ኣይ ንዓዲ ኣይ ንዓውዲ ኮይኑ እዩ ዝነብር። ካብ ፍርሂ ዝዓቢ ከይሞትካ ዝቐትል ሕማም የለን። ኣንታ እስራኤል! ዛይድ ሃንደበት ስምዒታ ገንፈለ። ናይ ህይወት ሕቶ ስለ ዝኾነኒ እየ ዝዛረብ ዘለኹ። ከይኮነ እንከሎ ክንፈርሕ ኣለና እምበር፣ ምስ ኮነ ደኣ እንታይ ጥቕሚ ኣለዎ? ኣይትሓዘለይ እምበር እስራኤል፣ ኣብ ልዕሊ ኖህ ዝነበረካ ሓልዮት ሕጂ ርእዮ የለኹን። ኣዘራርባኻ እውን ተቐይሩኒ ኣሎ። ቀው ኢላ ተመልከተቶ። ኖህ ኣኾሪካ እንተኾይኑ፣ ኣብ ክንድኡ ኣነ ይቕሬታ ክሓተካ። ከምኡ ግዳ ጸገም ኣይኮነን። ከም ዘይኮረየ ሓበራ። ትም ኢልና ዲና እሞ ክንደክም? ብሰንኪ ጉዳይ ኖህ ካልእ ስራሕ ክንሰርሕ ኣይከኣልናን። ክሳብ መዓስ ኢና ብኸምዚ ክንቕጽል? እዚ ሕቶ እዚ ክንምልሶ ክንኽእል ኣለና። ሰብ ድማ ክሳብ ውሱን እዋን እዩ ክሕግዝ ዓቕሚ ዘለዎ። እስከ ክሓተኪ። ምራቑ ድሕሪ ምውሓጥ ዘረብኡ ቀጸለ። ኣነ ምስ ዘለኒ ከቢድ ስራሕ ንኖህ ክሕግዝ ክነብር እኽእል ድየ? ንሱ ደኣ ሓቅኻ እንዲኻ። ሓቀይ ጥራይ ኣይኮንኩን። ክሳራ እናረኣየ ናብ ንግዲ ዝኣቱ ነጋዳይ ዓሻ ጥራይ እዩ ክበሃል ዘለዎ። ካርመል ከም ዘይትገብር ክልቴና ዘረጋገጽናዮ ካብ ኮና፣ እንታይ ምስ ኮንና ኢና ምህርቲ ብዘይሕፈሶ ዓውዲ እኽሊ ነውድቕ? ክልተ ክሳራ ከይንኸውን እየ ዝሕብረኪ ዘለኹ። ትርር ምባል ከኣ ናይ ሰብኣይ መለለዪ ክኸውን ኣለዎ። ኖህ ብዘይ ካርመል ክነብር ኣይክእልን እየ ዝብል ስምዒት ኣሕዲሩ እንተሎ፣ ንዓኣ ከይፈለጦ እንከሎ ይነብር ከም ዝነበረ ከነዘኻኽሮ ክንኽእል ኣለና። ከመይ ጌርና ኢና እሞ ከምኡ ክንገብር? እዚ ትብሎ ዘለኻ ብቓላት ምዝራቡ ቀሊል ክመስል ይኽእል ይኸውን። ብተግባር ግና ከቢድ እዩ። ኖህ ኣፉ ከፊቱ ጸገሙ እውን ክነግር ዝኽእል መንእሰይ ኣይኮነን። ንካርመል ይትረፍ ንዓይ እውን ዝደለዮ ነጊሩኒ ኣይፈልጥን። ከምዚ ዓይነት ሰብ እንተዘይተሓጊዙ ኣብ ጸገም እዩ ዝወድቕ። በዳሃቶ። እሞ እንታይ ኢና ክንሕግዞ? እንታይ እሞ ክብል እየ? ዛይድ እንታይ ከም እትብል እውን ኣይፈለጠትን። ክሳብ ዝኾነ ዝኸውን እታ ዘልመድካዮ ኣይትኽልኣዮ እስራኤል ሓወይ። ንካርመል ክረኽባ ከም ዘይክእል ኣነ እውን እፈልጥ እየ። እንተኾነ ምስ ግዜ ባዕሉ እንተቐበጻ ንጸበዮ። ከይተሓለልና ንጸመም እምበር። ሕራይ፣ ኣነ እቲ ክገብሮ ዘለኒ ሓብርኒ። ኣይጽሕፈለይን እዩ ዝብል ስምዒት ሓዲርዎ ኣብ ጭንቀት ይርከብ ስለ ዘሎ ተሓጋገዞ እምበር ካልእ ደኣ የለን። ትማሊ ንኣብነት ደብዳበ ክጽሕፍ ፈቲኑ ብሕርቃን ክንደይ ወረቓቕቲ ዘይቀደደ። ሕርቃኑ ኣብ ወረቐት ከም ዘውጽእ ዓሕ እናበለ ከንጸርጽር እንተትሪኦ ኣዚኻ ምሓዘንካሉ። ንዓኻ ስለ ዝቐበጸካ እምበር ክጽሕፍ ዓቕሚ ሃልይዎ ከይመስለካ። እዚ ምስ ረኣኹ ንካርመል ረኺበ ገለ ሓገዝ ክትገብረሉ ክሓታ ዘይተደናደንኩ ኣይኮንኩን። እንተኾነ ኣቐዲመ ሓወይ ከም ዘይኮነ ስለ ዝሓበርኩዋ ገጻ ክርኢ ኣይከኣልኩን። ንሱስ ሓቅኺ። ዘይኮነ ንዝነገርካዮ ሰብ ገጹ ምርኣይ ኣዝዩ እዩ ዘሰክፍ። ሓደ ሰብ ክጻወት ኢለ ካብ ሓቂ ዝረሓቐ ጉዳይ ነጊረዮ ምስ ረኸበኒ ኣይትርኣዮ ኣዋርድ ኣቢሉኒ። ገጽ ካርመል ከይትርኢ ተስፋ ከቑርጻ ፈተነ። ዝበለት ትበል ምእንቲ ሓወይ ክብል ክረኽባ እየ እምበር ሕጂ ዶ ንድሕሪት ተመሊሰ ኢልካኒ ኢኻ? ብሓባር ዘይንራኸባ እስራኤል ሓወይ? ከምቲ ኣቐዲመ ዝገለጽኩልካ ኣድናቒትካ ስለ ዝኾነት ገጽካ ክትርኢ ኣዝያ እያ ትህንጠ። ምልላይ ድማ ሕማቕ ኣይኮነን መስለኒ። ብፍላይ ንዓኻ ከም ጸሓፊ የገድሰካ እዩ። በለቶ ብንጹህ ልቢ። ንዓይ እዚ ፈጺምኪ እዚ ዘረባ እዚ እውን ኣይትድገምለይ። እስራኤል ቀልጢፉ ክከላኸል ፈተነ። ገጽ ዘታልላን ሓውኺ መልእኽቲ ዘይጸሓፈላ ብስሙ ዝጽሕፈላ ንዝነበርኩ ሰብ ክርኢ ኣይደልን እየ። ሓደ መዓልቲ መን ይጽሕፈላ ምንባሩ ክትፈልጥ እኮ እያ። ንሽዑ እባ ንሕሰብ ዛይድ። ተስፋ ቁረጻ። መን ክነግራ? ንኖህ ብሓባር ከም ዝረኸብናያ ኣይንነግሮን ኢና። እቲ ምስጢር እንፈልጥ ኣነን ንስኻን ጥራይ ኢና። እዚኣ እንተ ሓጊዝካኒ ካልእ ኣይደልየካን እየ እስራኤል ሓወይ። ንስኻ ብዙሕ ነገራት ከም እተእምና ግምት ኣለኒ። ጉዳይ ናይ ሓወይ ብኣካል እንተ ኣቲኻዮ ካርመል ሕራይ ክትብሎ እውን ትኽእል እያ። ጠፊእካ ዶ እስራኤል ሓወይ? ብጽሑፍካ ብዙሓት ሰባት ከም ዘይመሰጥካ ንሓንቲ ካርመል ምእማን ትስእን ኣይኮንካን። እዛ ዝብለካ ዘለኹ እንተ ንፍትና ምሰርሐት ኮይኑ ይስምዓኒ። በጃኺ ዛይድ ሓብተይ፣ ዘይኣምነሉ ነገር ክገብር ኣይትገድድኒ። ቅልጡፍ ተቓውሞ ኣስምዐ። ቃል ዝኣትወልኪ እንተሎ ከም ቀደመይ ደብዳበ ክጽሕፈሉ እየ። እዚ ተብልዮ ዘለኺ ግና ፍጹም ኣይከውንን እዩ። ምኽንያቱ ብዙሕ መዘዝ ከምጽኣለይ ይኽእል እዩ። ሕራይ በል፣ ዝሓገዝካና ስለ ዝዓቢ ዘይትደልዮ ክትገብር ኣይንግድደካን። እወ፣ ዘይከውን ኣይከውንን እዩ ዛይድ ሓብተይ። በለ እስራኤል። ዘይገብሮ ድማ ክገብሮ እየ ክብለኪ ኣይደልን እየ። እታ ኣካይዳይ ፍልጥቲ እያ። እታ ዝኽእላን ብርግጽ ጸገም ዘይተምጽኣለይ ድማ እየ ክገብር ዝደሊ። ዘይክእሎ ኣይክእሎን እየ። ዘይክእሎ ኣይክእሎን እየ ክብል ከኣ ጸገም የብለይን። ዝኾነ ኮይኑ ምስ ኖህ ክንረዳዳእ ስደድለይ። ባዕለይ እንተደወልኩሉ ይሓይሽ መስለኒ። ከም እተራኸብና እውን ፍጹም ኣይትንገርዮ። ኣይነግሮን እየ። ካርመል እውን እንታይ ከም ዝኾነት ኣይፈልጥን፣ ደጋጊመ ደዊለላ ክነሰይ ክትቕበለኒ ኣይደለየትን። እንታይ ግድኻ፣ እታ ሓወይ ኣይኮነትን ትብል ዘረባ ሓሶት ምዃና ፈሊጣታ ኣላ። ንካልኢታት ኣብ ሓሳብ ድሕሪ ምእታው፣ ዘይኣመለየ ገይረ፣ ክሕሱ ኣይነበረንን። እንታይ እሞ ክገብር? ኖህ ለኪሙኒ። ጣዕሳ ተሰምዓ። መበል 46 ክፋል ተኸታታሊት ልብወለድ ዛንታ ገያሺት ልቢ በዚ ተዛዚማ ኣላ። መበል 47 ክፋል ኣብ ዝቕጽል ተኸታተሉ።